ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ዕለት 23 ጉንበት 2018 እዩ። ጽባሕ ከኣ ዕለት 24 ጉንበት 2018 እዩ። እዚ ዕለት እዚ ድማ መበል 27 ዓመት መዓልቲ ናጽነት እነብዕለሉ መዓልቲ እዩ። ቅድሚ 27 ዓመት ሃገርና ካብ መግዛእቲ ዝተናገፈትሉ ዕለት ምዃኑ ንኹልና ንጹር እዩ። ንመላእ ህዝቢ ኤርትራ ኣብ ኩሉ ዓለም ዘሎ እንኳዕ ናብ መበል 27 ዓመት በዓል ናጽነት ኣብቅዓና ክብል ይፈቱ። ቀጺለ ኣብ ዝሓለፈ ቀዳም መበል 11 ክፋል ዛንታ ሃይ ስኩል ተኸታቲልና ምንባርና እንዳነገርኩ፣ ንሎሚ ድማ መበል 12 ክፋል ሒዘልኩም መጺአ ኣለኹ። ንምዝኽኻር ግን ካብ ዝሓለፈ ክፋል ውሑድ ወስ ክብለኩም። ቴድሮስ ምርኩሱ ኣልዒሉ ቀስ ኢሉ ሃሰስ እንዳበለ ናብ ኣበይ ተወልደ ቀረቦም። ንሶም እውን ኮፍ ዝብለሉ ቦታ ኣስተኻኸሉ። ኮኾብ ንባርጤ ካብ ልባ ረገመቶ። ኣብ ቅድሚ ዓይና እዩ ብእምኒ ገይሩ ንማዕርግ ሃሪምዎ። ኮኾብ ድማ እታ ሞባይል ኣብ እዝና ጸግዕ ምስ ኣበለታ ክትድውል እንዳተጸበየት ሓድሽ ሓደጋ ዘጋጠሞ ሰብ ክኣቱ ሓኻይም እውን ሸበድበድ ክብሉ ተዓዘበት። ኣብዚ ኢና በጺሕና ነይርና። ዝቕጽል መበል 12 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኮኾብ ኣብ ዘላቶ ደው ኢላ ከላ፣ ሓካይም ኣብ ዓራት ዝደቀሰ ሓደጋ ዘጋጠሞ ሰብ ሒዞም ብቕድሚኣ ሓሊፎም ኣብታ ማዕርግ ዝነበረላ ክፍሊ ኣተዉ። ኣብ እዝና ጸጊዓታ ዝነበረት ቴሌፎን ግን ናብ ሃርሞኒ ኣይጸውዐትን። ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ። እዚኣ ቃል ጥራያ ኣብ እዝና ተደጋጊማታ። ኮኾብ ሓሪቓ ሞባይል ናብ ጁባ መለሰታ። በይና ኣብ ደገ ነዊሕ ኮፍ በለት። ሄርሞን ሰልችዋ ገዲፋታ ክትከይድ እዩ ጸሎታ። ሄርሞን ግን ኣይወጸትላን። ምስ ምንዋሕ ግዜ ኮኾብ ሰልችዋ ናፍትን ናፍትን እንዳበለት ኣብ ርእሳ ሓድሽ ነገር ክትገብር ተበገሰት። ኣብ ጁባኣ ተቐሚጣ ዝነበረት ናይ ማዕርግ ቴሌፎን ኣውጺኣ ክትፍትሻ እዩ ሓሳባ። ኣውጺኣ ተፈተነታ፣ ግን እታ ሞባይል ቻርጅ ከም ዘይብላ ሓቢራታ። ክልቲኤን ሞባይል ኣብ ጁባኣ ኣእትያ ገርፈፍ እንዳበለት ናብታ ማዕርግ ዝነበረላ ክፍሊ ተመልሰት። ሄርሞን ሓድሽ ሕሙም ስለ ዝመጸ ውጽእ ተባሂላ ክትወጽእ፣ ኮኾብ ድማ ብደገ ጸኒሓ ሰልችዋ ክትኣቱ ኣብ ኣፍ ደገ ተራኸባ። ሄርሞን ንኮኾብ ጉንጽ ኣቢላታ ንደገ ወጸት። ኮኾብ ትወጸላ ዘላ መሲልዋ ክትኣቱ ክትብል ነርስ መሊሳታ። ክልቲኤን ኣብ ደገ ጸጸግዐን ሒዘን ተጸበያ። ኮኾብ ሄርሞን ክትከደላ ትደሊ። ሄርሞን እውን ኣብቲ ቦታ በይና ክትብሕት ትደሊ። ማዕርግ ክበራበር ከሎ ኣብ ጥቕኡ ጸኒሓ ኣነ ኣለኹልካ ዝበለቶ እያ እታ ቀንዲ ክብሪ ትወስድ። እዚ ጥራይ እዩ ኣብ ሕልመን ነይሩ። ነዚ እንዳሓሰባ እየን ከኣ ዝወዳደራን ዝጽበያን ነይረን። ሄርሞን ሰልችዋ ነይሩ። ንህልኽ ኮኾብ እምበር ገዝኣ ከይዳ ንግሆ መግቢ ሒዛትሉ ክትመጽእ ምርጫ ነይሩ። እዚ ግን ኮኾብ ምስ ትኸይድ ጥራይ እዩ ክኸውን ዝኽእል። ኮኾብ ኣብኡ ከላ ገዲፋታ እንተኸይዳ ግን ባዕላ ክትሰዓር እያ። ኮኾብ ካብቲ ቦታ እንተትኸደላ ግን ብዘይ ቀልዓለም በይኑ ገዲፋቶ ክትከይድ ኣይምሓፈረትን። ምኽንያቱ ንኮኾብ ምግዳፍ ማለት ማዕርግ ተበራቢሩ ኮኾብ ኣለኹልካ እንተኢላቶ ሄርሞን ተሳዒራ ማለት ስለ ዝኾነ። ስለዚ ተጸሚማ ክትጽበ ነይርዋ። ፍናን ኣብ ርእሱ ዝነበረ ማህረምቲ ደሓን ስለ ዝነበረ ሃለዋቱ ቀልጢፉ እዩ ፈሊጡ። ቅልጡፍ ክንክን እውን ስለ ዝተገብረሉ ኣበይ ኣሎ እንታይ ኮይኑ ክዝክር ኣይተሸገረን። ብድሕሪት ርእሱ ናብ መሬት ስለ ዝወደቐ ሃለዋቱ ኣጥፊኡ ጸኒሑ። ሒዝዎ ዝመጸ ወዲ ኣብ ደገ ምስ በዓል ሄርሞን እዩ ዝጽበ ነይሩ። ሰልችዋ ዝነበረ ሄርሞን ምስ ረኣየቶ ናብኡ ገጻ ቀረበት። ሰላምታ እውን ተለዋወጡ። ሄርሞን እበሃል። እዚ ቆልዓ ሓውኻ ድዩ? ንማዕርግ ከ ደኣ ትፈልጦ ዲኻ ምስ ረኣኻዮ ሰንቢድካ? እወ፣ ይፈልጦ እየ። ክልቲኦም ኣብ ሓደ እዋን ተመሳሳሊ ሓደጋ ምግጣሙ እዩ ገሪምኒ። ኣይተረድኣንን። መጀመርታ ንስኺ ንማዕርግ እንታይ ኢኺ? ኦኬ። ምስ ማዕርግ ጽቡቅ ጌርኩም ትፋለጡ ማለት ድዩ? እወ፣ ይፈልጦ እየ። ማዕርግን ፍናንን ክልቲኦም ጎረባብቲ እዮም። ኣጋጣሚ ነዚ ቆልዓ ኢለ ስለ ዝመጻኹ እየ ካረዮ። እንታይ ግን ኣጋጢምዎ ንማዕርግ? ንማዕርግ ደኣ ኣብ ቤት ትምህርትና እዩ ምስ ሓደ ወዲ ተባኢሱ። ብእምኒ ገይሩ እዩ ኸኣ ርእሱ ሃሪምዎ። እንታይ ኮይኑ እዚ ቆልዓ ክትነግረኒ ትኽእል? እንድዒ ኣብ ኣፍ ደገ እዩ ወዲቑ ጸኒሕኒ። ሰረቕቲ ከይኮኑ ግን ኣይተርፉን እዮም። ውሽጢ ገዛ ኣትዮም ዝፈተሽክዎ ግምጥልጥል ኢሉ እዩ ጸኒሕኒ። እዚ ድማ ዝኾነ ጸገም ከም ዘሎ እዩ ዝርድኣካ። እንታይ ገይርዎ ደኣ እቲ ወዲ ብእምኒ ገይሩ ንማዕርግ ሃሪምዎ? እንታይ ፈሊጠ ኢልካኒ ኢኻ? እቲ ወዲ ጽጋባ እዩ በጃኻ ኢለካ። እዛ በዚ ፊትና ብጸጋምካ ዘላ ጓል ብሰንካ እዩ ኣብዚ ኩሉ ሽግር ወዲቑ። ዓርካ ከለዋ ምስ ማዕርግ ጀሚራ። ማዕርግ ከኣ ከምዛ ትሪኦ ምስኪን እዩ። እቲ ወዲ ግን ጨካን እዩ በጃኻ፣ ሕማቕ ገይሩ እዩ ሃሪምዎ። ኣነ ኸኣ ትርእየኒ ኣለኻ፣ ካብ ትማሊ ብዝምጽእ ዘለኹ ብሕልና እየ እምበር ብዙሕ እውን ሌላ የብልናን። ፍቓደኛ ተኾንካ ዝኾነ ሕቶ ክሓተካ። ሄርሞን ነታ ዕድል ተጠቂማ ብዛዕባ ማዕርግ ክትፈልጥ ክትሓትት ናብቲ ወዲ ቀረበት። ኮኾብ ብርሑቕ ብሃሳስ ድምጺ ናይ ሄርሞን ትሰምዖ ነይራ። ናብ ጥቕኦም ቀስ ብቐስ ቀረበት። ሄርሞን ኮኾብ ትቐርባ ከም ዘላ ትሪኣ ነይራ እያ። ፈጺሙ ግን ኣይገደሳን። ሕቶኣ ጥራይ ቀጸለት። እሺ፣ ክትሓትኒ ትኽእሊ ኢኺ። እቲ ወዲ ዝሓተተቶ ክምልሰላ ከም ዝኽእል ተኣማሚኑ ንኽትሓቶ ኣፍቀደላ። ማዕርግ ስድራ ቤት የብሉን ማለት ድዩ? እዚ ቆልዓኸ ሓዉ ድዩ? ኣብ ዝርዝር ክኣቱ ኣይደልን እየ። ብዛዕባኦም ብዙሕ ዝፈልጦ እውን ስለ ዘይብለይ። ማዕርግ በይኑ ይነብር ከም ዝነበረ፣ እዚ ቆልዓ ድማ ኣብ ሓጺር ግዜ ከም ዝመጾ ግን እፈልጥ። ብዙሕ ርክብ እውን የብልናን። ስድራስ የብሉን ማለት እዩ። ናብ ገዝኡኸ ብዙሓት ኣዋልድ ይመጻ ዶ? ሄርሞን ከይሓሰበትሉ ዝደርበየቶ ዘረባ ነቲ ወዲ ኣሰንበዶ። ሕማምካ እዩ ዘሕምመካ ከም ዝበሃል ኣንፈታ ስሒታ ሕቶኣ ናብ ካልእ መኣዝን ጠወየቶ። ምስኣ ዝነበረ ወዲ ሕቶኣ ቅጭ ኣምጺሉ ገዲፍዋ ከደ። ብዘይካ የዕንቱ ኣፍጥጥ ኣቢሉ ጠሚትዋ እምበር ዝኾነ ኣይመለሰላን። ሕቶኣ ደስ ከም ዘይበሎ፣ ዓብዪ ጌጋ ከም ዝተጋገየትን ተረዲእዋ ሕፍረታ ውሒጣ ኣስቀጠት። ኮኾብ ብወገና በይኑ ምስ ረኣየቶ ናብኡ ከይዳ ብዛዕባ ማዕርግ ክትፈልጥ ተቓለሰት። ንሱ ግን ብዙሕ ገጽ ኣይሃባን። ውሑዳት መልሲ መሊሱ ፍቓደኛ ከም ዘይኮነ ነገራ። እተን ዝመለሰላ ግን ምስ ሄርሞን ከዕልል ከሎ ዝሰምዐተን ቃላት እየን ነይረን። ወይዘሮ ዝፋን ዓመት ወደን ድሕሪ 3 መዓልቲ ስለ ዝነበረ ኣዚዘንኣ ዝነበራ ሞዴል መኪና ምሸት ካብቲ ዝለኣኸኦ ሰብ ተቐቢለን ምስኡ ተደሪረን ገዝአን ኣትየን ንማዕርግ ወደን ደዊለን ብፍሉይ ክጽምብልኣ ከም ዝደልያ ክነግርኦን ከበስርኦን ኣብ ዓራተን ኮይነን ምሉእ ምሸት ክድውላሉ ኣምስየን። ቴሌፎን ናይ ማዕርግ ተዓጽያ ከም ዘላያ ትሕብረን ነይራ። ምናልባት ኣብ ዝድውላሉ ክቕበለን እንተዘይደልዩ የስቅጥ እምበር ቴሌፎኑ ተዓጽያ ኣይትብለንን እያ። እንታይ ኮይኑ ይኸውን ኢለን ሰንቢደን መኪነን ኣልዒለን ንገዝኡ ከዳ። ኣብቲ ዝኸድኦ ገዛ ማዕርግ ዝበሃል ሰብ ከም ዘየለ ቅድሚ ገለ ኣዋርሕ ከም ዝወጸ ተሓቢርወን። ናብ ማዕርግ ወደን ከይደን ጽቡቕ ገይሩ ስለ ዘይቅበለን ብዙሕ ኣይመላለስኦን እየን። ብዘይ ፍላጥ ናተን ናበይ ኮን ቀይሩ ይኸውን ኢለን ዓወንወን በላ። ወላዲት ተባሂለን ወደን ኣበይ ገዛ ከም ዝነብር ዘይምፍላጠን እውን ንነብሰን ነቐፋ። ቴሌፎን ደጋጊመን ይድውላ። ናይ ማዕርግ ድምጺ ይትረፍ ክሰምዓ ሞባይል እውን ሓንሳብ ኣይደወለትን። ሙሉእ ለይቲ ኮለል ክብላ ሓዲረን ኣብ መወዳእትኡ ኣብ ፖሊስ ከይደን ሓበራ። ፖሊስ እቲ ከተማ ላዕልን ታሕትን ክብሉ ጀመሩ። ኣንጀሎ ግን ናይ ወዱ ምጥፋእ ተነጊርዎ ከሎ ይትረፍ ክደልዮ ኣይሓተተሉን ከማን። ወዱ ኣብ ቅድሚኡ ኣንታ ገባቲ ሰራቒ ስለ ዝበሎ ካብ ልቡ ኣውጺእዎ እዩ። ማዕርግ ወደይ ኣይኮነን ኢሉ እዩ ዝፍክር። ማዕርግ ንወይዘሮ ዝፋን እምበር ንኣንጀሎ ሓደ ወዱ ኣይኮነን። ዝፋን ግን ቋሕ ኢለን ሰም ኢለን ወደን ንሱ ጥራይ እዩ። ዝፋን ዘይፈልጠአን ኣንጀሎ ካብ ካልእ ሰበይቲ ዝወለደን ሰለስተ ቆልዑ ኣለዎ። ንዐአን እዩ ዝፈቱ፣ ንዐአን እዩ ዘፍቅር። ኩሉ ዝበሎ እዩ ዝገብረለን። እዚ ኩሉ ግን ዝፋን ኣይትፈልጦን ነይራ። ማዕርግ ንባዕሉ እውን የሕዋቱ ኣበይ ኣለዋ፣ እንታይ ይገብራ፣ ምስ መን ይራኸባ ዝፈልጦ የብሉን። ኣጋ ወጋሕታ ለይቲ ሰዓት 3 ማዕርግ ኣብ ሕክምና ከም ዘሎ ተረጋገጸ። ፖሊስ ደዊሎም ንወይዘሮ ዝፋን ሓበርወን። ኮኾብን ሄርሞንን ካብቲ ክጠማመታሉ ዝሓደራ ወይዘሮ ዝፋን መጺአን ኣገላገለአን። ወይዘሮ ዝፋን ሙሉእ ለይቲ ካብ ጎኒ ወደን ምፍላይ ኣብየን ሓደራ። ሄርሞንን ኮኾብን እውን ፈዘዝ ክብላ መሬት ወግሐተን። ጎረቤት ማዕርግ ንፍናን ሒዝዎ ዝመጸ ወዲ ግን ለይቲ ስራሕ ክወፍር ምዃኑ ነጊርወን ንገዝኡ እዩ ኸይዱ። ሓደራ ኢልወን እዩ። ንሰን ግን ብዛዕባ ማዕርግ እምበር ብዛዕባ ፍናን ኣይሓስባን ነይረን። ወይዘሮ ዝፋን ጸገም ወደን ተነጊርወን እዩ። እቲ ኣብ ጎኑ ዝነበረ ቆልዓ ፍናን ምዃኑ ጽቡቕ ገይረን ኣለለየንኦ እየን። ኣብታ ግዜ ፍናን እንተሞተ ንዐአን ዋላ ሓንቲ ኣይኮነን። ምኽንያቱ ንሱ እዩ ለኪምዎ ዝብል ግምት እዩ ነይርወን። ኣብ ጎኒ ውላደን ኮፍ ኢለን ድማ መሬት ኣውግሓኣ። ቴድሮስ ንግሆ ኣብ ቤተ ወልደ ደቂሶም ከለዉ ተሲኡ ከየተስኦም ቀስ ኢሉ ገርፈፍ እንዳበለ ገዝኡ ከደ። እታ ዘጽለለላ ገዛ ኣዝያ ጸባብ ኮይና ገዛ ኣፍቃሪቱ ዝነበረት እያ። ኣፍቃሪቱ ማለት ሙና እታ ዝመተት። ድሕሪኣ እታ ገዛ ጽቡቕ እያ ተጽልለሉ። ኣንጊሁ ድማ ናብታ ዝፈትዋ ገዝኡ ደበኽ በለ። ኣብ ቅድሚ ገዝኡ ዝነበረት ድኳን ንሱ ጥራይ ዘይኮነስ ኩሎም እቶም ኣብቲ ቦታ ኣብቲ ከባቢ ዝነብሩ ህዝቢ ዝድውሉላ ገዛ እያ። ወይ ድማ ናብ ሞባይሎም ሰልዲ ከስግሩ ተደልዮም በብዝደለይዎ መጠን ገንዘብ ከፊሎም የስግሩ። መብዛሕትኦም ናይታ ድኳን ዓማዊል ገንዘብ ዘይብሎም ኣብ ትሕት ዝበለ መነባብሮ ዝነብሩ ሰባት እዮም። ምኽንያቱ ነታ ካርዲ ክገዝእዋ ዓቕሚ ስለ ዘይብሎም ወይ ኣብ ሰለስተ ኣርባዕተ ሰብ ኮይኖም ገዝእዋ ወይ ድማ ንወዲ ጀማል ከይዶም ዝደለይዎ ዓቐን ገንዘብ ኣሕልፈልና ይብልዎ። ወናኒ ናይቲ ድኳን ወዲ ጀማል ብነበርቲ እቲ ከባቢ ፍቱውን ምሩቕን እዩ። ኣቦ ድኻ እንዳተባሃለ እዩ ድማ ዝጽዋዕ። መዝገብ ቂም ትብል ጥራዝ ወዲ ጀማል ኣብቲ ከባቢ ዘሎ ሰብ ኩሉ ይፈልጣ እዩ። ዝወሰድካዮ ብልቓሕ ተኾይኑ መዝገብ ቂም ትምስክሮ እንዳበለ እዩ ንዝኾነ ሰብ ዝህቦን ዝጽሕፎን። ኣብ ዝኾነ ግዜ ዝኾነ ሰብ ክኸፍሎ ከም ዝኽእል እዩ ዝኣምን። ዘይከፈለ ድማ ካልኣይ ግዜ ክልቃሕ ኣይፍቀድን እዩ። ንቴድሮስ ጸገሙ ይርእዮ ስለ ዝነበረ ብዙሕ ነገር እዩ ዝሕግዞ። ምስ ሓዉ ቴድሮስ እውን ጽቡቕ ገይሮም እዮም ዝፋለጡ። ሃብታም ክንሱ ንሓዉ ዘይሕግዞ እንዳበለ ይነቕፎን ይጸርፎን። ሓንሳብ ካብ ስድርኡ ምስ ወጸ ኣይዝክሮምን ኣይፈልጦምን። ድሮ እታ መዓልቲ ግን ሓውኻ ደዊሉልካ ነይሩ ተባሂሉ። ንግሆ ምስ ኣቦይ ተወልደ ሓዲሩ ምስ መጸ እውን ሓውኻ ክድውለልካ ኣርፊዱ ኢሉ ወዲ ጀማል ነጊርዎ። ኣይተገደሰን። ደሓን ምስ ደወለልካ ጸውዓኒ ኢልዎ ትኽ ኢሉ ናብታ ንእሽተይ ቤቱ ሓሊፉ እዩ ደቂሱ። ወዲ ጀማል ግን ንዓ ሚስኮል ክንገብረሉ ኢና ኢሉ ደጋጊሙ ጸዊዕዎ። ቴድሮስ ኣይሰምዖን። ኣብ ገዝኡ በይኑ ዝን ኢሉ ኣብ ሓሳብ ኣተወ። ነታ ኩሉ ግዜ ለይትን ቀትርን ናብ ውሽጡ ብርሃን ዘይትህቦ ዓይኑ ረገማ። ኩሉ ግዜ ዶ ኣብ ዓለም ጸላም ትነብር ኢኻ? ኣምሪሩ ኣስተማሰለ። ድሮ ምሸት ስምዕ ዘምሰዮ ዘረባ ኣቦይ ተወልደ ዘኪሩ ድማ ባዕሉ ተጸናንዐ። ከም ዝበልዎ፣ "ኦ ጎይታይ፣ እዛ ረኺበያ ዘለኹ ጸጋ እውን ከይስእና" ኢሉ ተመስገን ኢሉ። ወዲ ጀማል ግን ከም ዝተባህሎ ገበረ። ቴሌፎን ደዊሉ ንሓዉ ጸውዖ። ሓዉ ኣይደንጎየን መጺኡ መኪና ኣብ ኣፍ ደገ ገዲፉ ብወዲ ጀማል ተመሪሑ ናብ ገዛ እንዳ ቴድሮስ ኣተወ። ቴድሮስ ድምጺ ምስ ሰምዐ ካብ ዓራቱ "መን ኢኻ?" ኢሉ ሓፍ ክብል እግሩ ተታሒዙ ከም ዘሎ ተረድኦ። ድምጺ እውን ይመጾ ነይሩ። "በጃኻ ሓወይ መዓረይ ኣይትሓዘለይ" ዝብል ድምጺ። እቲ ድምጺ ናይ መን ምዃኑ ኣየለለዮን። ወዲ ጀማል ይዛረብ ስለ ዝነበረ ምስቲ ኣቐዲሙ ዝበሎ ግን ሓዉ መጺኡ ኣብ ብርኩ ወዲቑ ከም ዘሎ ግምቱ ኮነ። ማዕረግ ሙሉእ ለይቲ ኣይተበራበረን ሓዲሩ። ንግሆ ኣይተረድኦን። ኮኾብ ትምህርቲ ክትከይድ ኣብ ርእሳ ኣይነበረን። ካብ ጎኒ ማዕረግ ክትፍለ ነብሳ ምግባር ኣብይዋ። ሄርሞን ግን ገዝኣ ስለ ዝረበሽዋ ካብቲ ሕክምና ወጺኣ ታክሲ ተሰቒላ ንገዝኣ ተበገሰት። ውሑድ መንገዲ ምስ ከደት ግን ውሽጣ ረበሻ። "እዚ ኩሉ ቁሪ ክትውቅዒ ሓዲርክስ ሕጂ ክትሰዓሪ ገዛኹም ዝበሉ ይበሉ ተመለሲ" ዝብላ ነይሩ። "ታክሲ፣ ታክሲ፣ ንሕክምና ንመለስ" ነቲ ታክሲስታ ኣዘዘቶ። ታክሲስታ ከም ዝተባህሎ መኪና ዓጺፉ ናብቲ ዝተበገሰሉ ቦታ ተመልሰ። ኮኾብ ኣብ በይና ናጽነት ረኺባ ኣብታ ሰዓት ማዕርግ ክበራበረላ ተጸበየት። ኣደይ ዝፋን ወላዲት ማዕርግ እውን ኣንጊሀን ንወደን ዝብላዕ ዝስተ ከምጽኣሉ ምስ ወጻ ኣይተመልሳን። ፍናን ጥራዩ ኣብ ጎና ነይሩ። ፍናን ምስ ወደቐ ኣብ ኢዱ ዝነበረ ማህሰይቲ ተዘይኮይኑ ካልእ ነብሱ ደሓን እዩ። ማህሰይቲ ዝወረዳ የማነይቲ ኢዱ ብሻሽ ተኣሲራ ኣብ ክሳዱ ተንጠልጢላ ነይራ። ነታ ዝተሃሰየት ኢዱ እንዳሓለወ እንዳተኸናኸነን ንማዕርግ ክበራበር ይጽበዮ ነይሩ። ካብ ኣዒንቱ ተደጋጋሚ ንብዓት የውጽእ። ንማዕርግ ድማ ካብ ልቡ ከም ዝፈትዎ እንዳነገረ ክትስእ ይጽበዮ ከም ዘሎ ንኣምላኽ ይልምነሉን ንዑ ይጽበዮን። ኮኾብ ቃላት ናይ ፍናን ኣደንጊጽዋ ምስኡ ትነብዕን ትበክን። ንዓኣ እውን ማዕርግ ክትስኣላ ብልባ ጸለየት። ሃንደበት ማዕርግ ሰዓለ። ክልቲኦም ሰንበዱ። ፍናን ካብቲ ዝነበሮ ዓራት ተሲኡ ኣብ ጎኒ ማዕርግ ኢዱ ሓዘ። ኮኾብ እውን ካብ ዘላቶ ተሲኣ ነታ ሓንሳብ ዝሰዓላ ካልኣይ ግዜ ክደግማ ቀጽል ኢላ ኣጆኻ በለቶ። ማዕርግ ኣብተን ፈለማ ዝተበራበረለን ንዓኣ ክሪኣ ምዃኑ ተረዲእዋ ዋጋ ጻማኣ ምርካባ ሄርሞን ኣብ ዘየላትሉ ምዃናን ሕጉስ ኢላ ውሽጣ ደስታ መለአቶ። "ማዕርገይ ተሲእኻ? ተመስገን፣ ተመስገን ፈጣሪ። ወይ ኣጆኻ፣ ኣጆኻ ኣብ ጎንኻ ኣለና።" የማን ጸጋም ዓቕላ ጸቢብዋ ኮለል በለት። ድምጻ ብርኽ ዝበለ ስለ ዝነበረ ሄርሞን መጺኣ ኣብ ደገ ኮይና ሰሚዓቶ። ማዕርግ ከም ዝተበራበረ ተረዲእዋ ብጉያ ናብ ውሽጢ ክፍሊ ማዕርግ ኣተወት። ኮኾብ ንሄርሞን ምስ ረኣየታ ልክዕ ሸይጣን ዝመጸታ ኮይኑ እዩ ተሰሚዕዋ። ናይ ኮኾብ ኣዒንቲ ንሄርሞን ይርእያ ነይሩ። ርእሳ ግን ብሕርቃን ካብኣ ርሒቑ። ዝኾነ ምሕሳብ ምዝካርን ኣቋሪጻ እያ። ገለ ሕርቃን ኣብ ውሽጣ ዕግርግር ኣበላ። ብገለ ጌርኪ ሃሪምኪ ካብቲ ክፍሊ ኣውጺኣ መጻ። ግን ከኣ ኣይገበረቶን። ክትገብሮ እውን ዓቕሚ የብላን። ማዕርግ ኣዒንቱ ምሉእ ብምሉእ ተኸፍተ። ኮኾብን ሄርሞንን ቦታ ክሕዛ ተዳፋፍኣ። ብሸነኽ ጸጋም ፍናን ነይሩ፣ ብሸነኽ የማን ድማ ክልቲኤን ነይረን። ፍናነይ ጸውዕለይ፣ ፍናነይ፣ ፍናን ሓወይ ጸውዕለይ፣ ኣበይ ኣለኹ? ብድኹም ሓይሉ ናብ ፍናን ዝነበረሉ ሸነኽ ርእሱ እንዳጠወየ ሽም ካብ ልቡ ዝፈትዎ ሓዉ ጸውዐ። ፍናን ናብ ገጹ ቀረበ። ማዕርገይ ኣለኹ፣ ኣለኹ ማዕርገይ፣ እንኳዕ ጥራይ ተበራበርካ። ክልቲኦም ዓይኒ ንዓይኒ ተጠማመቱ። ኮኾብን ሄርሞንን ድማ ድሕሪ ፍናን መነንያ ክትጽዋዕ ኣብ ትጽቢት ነይረን። ጸጸኒሐን ይደፋፍኣ። ዓይነን ኣፍጢጠን ይጠማመታ። ማዕርግ ናብ እንገጹ ርእሱ ምስ መለሰ ባህሳስ ይረኣይኦ ነይረን። ኣብታ ሰዓት ኣብ ዕውለት እዩ ነይሩ። ኣብ ዕውለት ከሎ ዝጸውዓ ሽም ድማ ኣብ ውሽጢ ልቡ ዘላ ጓል እያ። ንጹር እዩ። ንኽልቲኤን እውን እዚ ይርድአን እዩ። ውሽጠን ፈርሐ። ክልቲኤን ፈጥፈጥ ክብላ ጀመራ። ኣብታ ሰዓት እቲኣ መን እያ ሽማ ትጽዋዕ? ምስ ፍርሐን ተጸበያ። ቀልጢፉ ኣይዘከረንን። ናይ ሓዲአን ግን ሃሳስ ምስሊ ናብ ርእሱ መጾ። ነታ ዝዘከራ ሽማ ክጽውዕ ድማ ተቓለሰ። ክቡራት ሰማዕቲ፣ መበል 12 ክፋል ዛንታ ሃይስኩል ኣብዚ ትዛዘም። ናይ ሎሚ ቁሩብ ሕጽር እንተ ደኣ ኢላ ሸለል ኢልኩም ሕለፍዋ። ወዲኤዮ ዝጸናሕኩ ጽሑፍ ስለ ዝኾነ፣ እቲ ፍጻሜታት እውን ኣብዚ ስለ ዘብቅዐ እዩ። ኣብ ዝመጽእ ግን ነዊሕ ስለ ዝኾነ፣ ሽዑ ክንከሓሓስ ኢና። ግምታትና እስከ ንጽሓፍ። ማዕርግ ሽም መን ኮን ይጽውዕ ይኸውን? መልሲ ቀዳም ምሸት እዩ ክመጽእ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ሓውኹም ያዕቆብ ዳዊት ካብ ዩጋንዳ።